ኣብ ዝሓለፈ ከም ዝረኣናዮ ኣብ ዝተፈላለያ ሃገራት ዝርከቡ ስደተኛታት ትምህርቲ ናይ ምቕጻል ዕድል ንዝደልዩ ሰባት፣ ኣብ ኢታሊ ከይዶም ትምህርቲ ክቕጽሉ ንዝደለዩ ሰባት ሓደ ፕላትፎርም ተኸፊቱ ከም ዘሎን፣ እዚ ፕላትፎርም ድማ ንስደተኛታት ተባሂሉ ከም ተኸፍተን ናይ ትምህርቲ ዕድላቶም እቶም ዲግሪ ዘለዎም ናብ ማስትሬት ከምኡ እናበሉ ትምህርቲ ክቕጽሉ ዝደለዩ ሰባት ኣፕላይ ክገብሩ ከም ዝኽእሉ ሓቢርና ነርና ማለት እዩ። እዚ ድማ ሓደ ካብቲ ኣብ ዕለት 3 ማርች 2025 ዝተዘርግሐ ኮይኑ፣ ዕለት 18 ወርሒ 4 ዴድላይን ናቱ ዝዕጸወሉ ስለ ዝኾነ፣ ምናልባት ዘይመላእኩም ሰባት እንተ ደኣ ኣለኹም ኮንኩም ኣብዚ ኣቲኹም ክትመልኡ ትኽእሉ ኢኹም። ሓፈሻዊ እዛ ስኮላርሽፕ ኣብ ኢታሊ ከይዶም ትምህርቲ ክቕጽሉ ንዝደለዩ ሰባት ዝወጸት ክትከውን ከላ፣ ምናልባት ኣብ ኬንያ፣ ማላዊ፣ ሞዛምቢክ፣ ናምቢያ፣ ኒጀር፣ ናይጄርያ፣ ሳውዝ ኣፍሪቃ፣ ዩጋንዳ፣ ኣብ ካልኦት ዝተፈላለያ ሃገራትን ዝርከቡ ረፊጂስ ኮይኖም መንበሪ ፍቓድ ናይቲ ዘለኹም ዓዲ ዘለዎም ሰባት እንተ ደኣ ኮይኖም ኣፕላይ ክትገብሩ ከም እትኽእሉ ክነግረኩም ይፈቱ ማለት እዩ። እታ ዌብሳይት ድማ እዛ ኣብዛ ትዕዘብዋ ዘለኹም ክትከውን ከላ፣ በዚኣ ኣቲኹም ኣብቲ ናይ ኢታሊ ተኸፊቱ ዘሎ ቤት ትምህርትታት ኣፕላይ ክትገብሩ ትኽእሉ ኢኹም፣ እቶም ኢንተርናሽናል ክትመሃሩ ትደልዩ። But I gotta say no. Don't wanna go back and forth with you no more. Can't even try. No, we can't even try. Fire and ice. Lose my breath when I think of that night. Take me back where I told you goodbye. This happens every time when we collide. Like fire and ice. Like fire and ice. ንምንታይ ኢና ንባእስ ኤርትራውያንና ተጋሩ? ኣሕዋት ዶ ኾንና ኢና? እንታይ ከለናስ ዘፈላለየና? ሃይማኖትና ሓደ፣ ባህልና ሓደ፣ ቋንቋና ሓደ። እስቲ ሕሰብዎ፣ ካብ ዘፈላለየና እኮ ዘራኸበና እኮ ዝበዝሕ እዩ። ንምንታይ ንባእስ? ተባኢስና ከ እንታይ ረኺብና? ዋላ ሓንቲ። እንዲያውም ከሲርና ክንደይ ኣሕዋትና መላምል፣ ኣሽሓት እኳ ዘይትመልሱ ኣሕዋትና ክንደይ ከሲርና። ንሕና ገረባብቲ ኮይና፣ ኣሕዋት ኮይና፣ ብሓደ ኮይና፣ ተዘይተስማዕሚዕና፣ ተዘይፋቐርና፣ ተዘይተሓሳሲብናስ መን ይሓስበልና? ካብ ካሊእ ወፂኡ ፀላኢ ክሓስበልና? ኣሕዋተይ ንዕሽ ብለን፣ እስቲ ኣሕዋት ኮይና ንባእስ ብለን። ስለዚ ኣሕዋተይ፣ እቲ ባእሲ ኪሳራ ከም ዘምፅእ እንዳፈለጥና ኣብ ዘይኮነ ኣይንእቶ። በጃኹም ኣሕዋተይ፣ ንፋቐር ንሳነ። But I gotta say no. Don't wanna go back and forth with you no more. Can't even try. No, we can't even try. Fire and ice. Lose my breath when I think of that night. Take me back where I told you goodbye. This happens every time when we collide. Like fire and